لقد جاءكم رسول من أنفسكم عزيز عليه ما عنتم، عزيز عليه ما عنتم حريص عليكم بالمؤمنين رءوف رحيم. الحمد لله رب العالمين، والصلاة والسلام على رسوله الكريم، صلى الله عليه وعلى آله وصحبه أجمعين. أما بعد، ክቡራት ተኸታተልቲ መደብ ታሪኽ ህይወት ነቢና ሙሓመድ ሰለላሁ ዐለይሂ ወሰለም፣ ብቐዳምነት ሰላሙላሂ ዐለይኩም ወረሕመቱሁ ወበረካቱሁ። ኣብዚ መበል 35 ክፋል ታሪኽ ህይወት ነቢና ሙሓመድ ሰለላሁ ዐለይሂ ወሰለም፣ እዘን ዝስዕባ ቀንዲ ኣርእስታት ሒዝናልኩም ቀሪብና ኣለና። ወተሃደራዊ ንጥፈታት ይቕጽል። ቅንጸላ ገበነኛ ሰላም ኢብኑ ኣቡል ሑቀይቅ ብሓውና ዓብዱሰላም። ተልእኾ ሙሓመድ ኢብኑ መስለማ ብሓውና ኢማን። ወፍሪ በኑ ልሕያን ዝምልከት ብሓውና ኣወል ኼር። ወፍርታትን ተልእኾታትን ይቕጽሉ ዝብል ብሓውና ሽፋ ከነቕርበልኩም ኢና። ሰናይ ምክትታል። ወተሃደራዊ ንጥፈታት ይቕጽል። ቅንጸላ ገበነኛ ሰላም ቢን ኣቡል ሑቀይቅ። ሰላም ቢን ኣቡል ሑቀይቅ ብኣቡ ራፊዕ ዝብል ሳጓ ዝፍለጥ ዕሉል ገበነኛ ኣይሁድ ነበረ። ንሱ ሓደ ካብቶም ኣንጻር ሙስሊሚን ኪዳን ክምስረት ኣበርቲዖም ዝዓየዩ ሰብ እዩ። እቲ ኪዳን ምስ ተመስረተ ኸኣ፣ መጠን ዘይብሉ ሃብትን ቀረባትን ብምውፋይ ንዕንወት እስላምን ሙስሊሚንን ብዘለዎ ዓቕሚ ነጠፈ። ብካልእ ሸነኽ፣ ኣቡ ራፊዕ ብውልቁ ንመልእኽተኛ ኣላህ ሰለላሁ ዐለይሂ ወሰለም ኣብ ምጽባእ ተዋፊሩ ዝነበረ ሰብ እዩ። ጉዳዩ በኑ ቁረይዛ ንሓንሳብን ንሓዋሩን መዕለቢ ምስ ተገብረሉ፣ ቀቢላ ኣልኸዝረጅ ነዚ ገበነኛ እዚ ንምቕንጻል ፍቓድ ክወሃባ ንመልእኽተኛ ኣላህ ሰለላሁ ዐለይሂ ወሰለም ሓተተት። ኣቐድም ኣቢሎም፣ ኣልኦሳውያን ኣብ ልዕሊ እቲ ዕሉል ኣይሁዳዊ ገበነኛ ከዓብ ቢን ኣልኣሽረፍ ስጉምቲ ብምውሳድ ቀንጺሎሞ ነበሩ። መዛንኦም ዝኾኑ ኸዝረጃውያን ከኣ ነዚ ካብኡ ኣነኣኢስካ ዘይረአ ተጻይ እስላም ብምውጋድ ክብሪ ክጓናጸፉ በሃጉ። ነቢይ ሰለላሁ ዐለይሂ ወሰለም ብመሰረት ጠለቦም ፍቓድ ሃቦም። ደቂ ኣንስትዮ ቆልዑን ከይልክሙ ግና ምሉእ ጥንቃቐ ክገብሩ ተላበዎም። ብዓብዱላህ ቢን ዓቲክ ዝምርሑ ሓሙሽተ ሰባት ናብቲ ዕርዲ ኣቡ ራፊዕ ዝተደኮኖ ኸይበር ኣምርሑ። ጓሶት ንጥሪታቶም ናብ ደንበታት ምስ መለሱ፣ ድሕሪ ዕራርቦ ጸሓይ ናብቲ ቦታ በጽሑ። ዓብዱላህ ንብጾቱ፣ "ንስኻትኩም ኣብዚ ጽንሑ፣ ኣነ ንዘብዐኛ ኣታሊለ ናብቲ ግምቢ ክኣቱ እየ" በሎም። ዓብዱላህ ከም ቃሉ ናብቲ ግምቢ ተጸግዐ። ነቲ ዘብዐኛ ንምድንጋር ከኣ ደገ ቀልቀል ዝወጽእ ዘሎ ንኽመስል ብኽዳኑ ተጎልበበ። ዝበዝሐ ነባሪ ናይቲ ቁጽሪ ናብ ኣባይቱ ኣትዩ ብምንባሩ፣ እቲ ዘብዐኛ በሪ ንምዕጻው ኣብ ምድላው ነበረ። ስለ ዝኾነ፣ ብሓፈሻዊ ኣጸዋውዓ፣ "ኦ ባርያ ኣላህ፣ ነዚ በሪ ክዓጽዎ ስለ ዝኾንኩ፣ ትኣቱ እንተኾንካ ንዓ እተው" ክብል ተደሃዮ። ዓብዱላህ ዛንትኡ ብምቕጻል ከምዚ ይብል፣ "ናብ ውሽጢ እቲ ቀጽሪ ኣትየ ተሓባእኩ። ኩሉ ሰብ ምስ ኣተወ፣ እቲ ዘብዐኛ ነቲ በሪ ዓጽዩ ንመፋትሑ ኣብ መቐመጢኡ፣ ማለት ኣብ ሸኻል ዕንጨይቲ ኣንጠልጠሎ። እቲ ዘብዐኛ ካብቲ ቦታ ምስ ተኣልየ፣ ንመፋትሕ ናይቲ በሪ ወሲደ ከፈትክዎ። ኣቡ ራፊዕ ምስ ኣዕሩኽቱ ኣብ ሓደ ክፍሊ ኮይኖም የዕልሉ ነበሩ። ገሊኦም ድማ ክሳብ ኣዝዩ ዝመሲ ምስኡ እናተዘናግዑ ኣምሰዩ። ኩሎም እቶም መማሰይቱ ምስ ከዱ፣ ኣነ ናብቲ ንሱ ዝነበሮ ደየብኩ። ንነብሰይ ከኣ ከምዚ በልክዋ፣ ምናልባት ምእታወይ እንተተፈሊጡ ክሳዕ ዝቐትሎ ክሕዙኒ የብሎምን። ምእንትዚ ነፍሲ ወከፍ ዝኸፈትክዋ ክፍሊ ብውሽጢ እናዓጸውክዋ ኸድኩ። ኣብ መወዳእታ ምስ ስድርኡ ኣብ ሓደ ጸልማት ክፍሊ ደቂሱ ረኸብክዎ። ነቲ ዝነበሮ ቦታ ብንጹር ንምልላይ ከኣ ኣቡ ራፊዕ ክብል ተዳሃኹ። ንሱ ድማ መን ኢኻ? በለ። ድምጹ ሰማዕኩ። ብቐጥታ ናብቲ ዝነበሮ ቦታ ብምኻድ ብሴፍ ወጋእክዎ። ድንግርግር ስለ ዝበለኒ ግና ምሉእ ብምሉእ ክቐትሎ ኣይከኣልኩን። ኣቡ ራፊዕ ብኣውያት ወጨጨ። ኣነ ኸኣ ካብቲ ገዛ ቀልጢፈ ብምውጻእ ንሓጺር ግዜ ኣብ ደገ ጸናሕኩ እሞ፣ ከምዛ ንኣውያቱ ሰሚዐ ዝመጻእኩ፣ እንታይ ኣውያት እዩ? ኣቡ ራፊዕ፣ ደሓን ዲኹም? እናበልኩ ህሩግ በልኩ። ወይሊ ኣዴኻ፣ ኣብ ውሽጢ ቤተይ ሓደ ሰብ ብሴፍ ወጊእኒ ብምባል ተዛረበ። ንድምጹ ተኸቲለ ብምኻድ ብሓይሊ ወጋእክዎ። የግዳስ ሕጂ እውን ኣይቀተልክዎን። ጫፍ ሴፈይ ንሕቑኡ ክሳዕ ትትንክፍ ሸኸትኩሉ። ኣብዚ ግዜ እዚ እቲ ዝግብኦ ናይ ሞት መቕጻዕቲ ከም ዝሃብክዎ ስለ ዘረጋገጽኩ፣ ነቲ ማዕጾ ሓደ ብሓደ እናኸፈትኩ ከምልጥ ጀመርኩ። ዋላ እኳ ብርሃን ወርሒ እንተነበረ፣ ኣብቲ ደረጃታት ምስ በጻሕኩ፣ ባይታ ዝረገጽኩ ስለ ዝመሰለኒ ወዲቐ እግረይ ተሰበርኩ። ንእግረይ ብዕማመት ኣሲረ እናሓንከስኩ ናብ ኣፍ ደገ እቲ በሪ በጻሕኩ እሞ ተሓቢኤ ኮፍ በልኩ። ቀቲለዮ ድየ ኣይፋለይን ከየረጋገጽኩ ካብዚ ቀጽሪ ፍጹም ኣይወጽእን እየ ብምባል ንነብሰይ ኣእመንክዋ። ወጋሕታ ኮይኑ፣ ደርሆ ምስ ነቀወ፣ ነጋሪ መርድእ፣ መርድእ እቲ ህቡብ ነጋዳይ ሒጃዝ ዝኾነ ኣቡ ራፊዕ ከም ዝሞተ እንሆ እርድእ ኣለኹ እናበለ ኣወጀ። ነዚ ምስ ሰማዕኩ ናብ ብጾተይ ተመሊሰ፣ ንኺድ፣ ህይወትና ነድሕን፣ ኣላህ ንኣቡ ራፊዕ ቀቲልዎ እዩ በልክዎም። ብድሕሪ እዚ ናብ ነቢ ሙሓመድ ሰለላሁ ዓለይሂ ወሰለም ከይደ ንኹሉ እቲ ፍጻመ ገለጽኩሉ። ሽዑ ነቢ ሙሓመድ ሰለላሁ ዓለይሂ ወሰለም፣ እግርኻ ዘርግሓዮ በለኒ። ነታ ዝተሰብረት እግረይ ምስ ዘርጋሕክዋ ብእዳዉ ገይሩ ደረዘለይ። ብተኣምር እግረይ ሽዑ ንሽዑ ከምዛ ሓንቲ ዘይኮነት ሓውያ ኣብ ንቡር ተመልሰት። እዚ ክሳዕ ሕጂ ዝተጠቕሰ ታሪኽ ኣልቡኻሪ ዘመሓላለፎ ጸብጻብ ክኸውን ከሎ፣ እብኒ ኢስሓቅ ድማ ኣብ ቅንጸላ እቲ ተጻይ እስላም ሓሙሽቲኦም ኣባላት ናይታ ጉጅለ ከም ዝተሳተፉ ይገልጽ። እዚ ፍጻመ እዚ ኣብ ወርሒ ዙልቃዒዳ ወይ ዙልሑጃ ናይ ሓምሻይ ዓመት ሂጅራ ከም ዘጋጠመ ይፍለጥ። ኩነታት ኣሕዛብን በኑ ቁረይዛን ምስ ተዛዘመ፣ ምስታ በብእዋኑ እናዓበየት ትኸይድ ዝነበረት ሃገረ ኢስላም ተሳንዮም ብሰላም ንኽጓዓዙ፣ ነቢይ ሰለላሁ ዓለይሂ ወሰለም ንተጻባእትን ዓመጽትን ቀቢላታት ኣዕራብ ዝእድቡ ዲሲፕሊናዊ ስጉምታት ክውሰድ ጀመረ። ተልእኾ ሙሓመድ ቢን መስለማ። ድሕርቶም ኣቐዲሞም ዝተጠቕሱ ክልተ ወሰንቲ ኲናታት፣ ኣብ ወርሒ ሙሓረም ናይ ሻድሻይ ዓመተ ሂጅራ፣ ብሙሓመድ ቢን መስለማ ረዲየላሁ ዓንሁ ዝምራሕ 30 ፈረሰኛታት ዝሓዘት ጋንታ ናብ ሰፈራ በኒ በክር ቢን ኪላብ ተንቀሳቐሰት። ካብ መዲና ኣስታት ሸውዓተ ለይቲ ድሕሪ ዝወሰደ ነዊሕ ጉዕዞ ናብ ነጅድ በጽሑ። ሃንደበታዊ መጥቃዕቲ ብምፍናው፣ ነቶም ኣብኡ ዝተኣከቡ ተጻያት ኢስላም ብኹሉ መኣዝናት ከም ዝበታተኑ ገበሮም። ኣዝዩ ብዙሕ ምርኮ ከኣ ኣብ ኢድ ሙስሊሚን ኣተወ። ነቲ ዝተሰልበ ምርኮን ንሱማማ ቢን ኡሳል ኣልሓነፊ ዝተባህለ መራሒ ቀቢላ በኒ ሓኒፋ ሒዞም ናብ መዲና ተመልሱ። ሱማማ ብሙሰይለማ ሓሳዊ ተኣዚዙ ኣብ ቅትለት ነቢ ሰለላሁ ዓለይሂ ወሰለም ተዋፊሩ ዝነበረ ሕሱም ከሓዲ ነበረ። ተታሒዙ ናብ መዲና ምስ መጸ፣ ሰሓባ ምስ ሓደ ዓንዲ ናይ መስጊድ ነቢ ኣሰርዎ። ነቢ ሰለላሁ ዐለይሂ ወሰለም ምስ ረኣዮ፣ "ኦ ሱማማ፣ እንታይ ትብሎ ኣለካ?" በሎ። ንሱ ኸኣ፣ "ኦ ሙሓመድ፣ ግርም ሓሳባት እዩ ዘለኒ። ብሞት ክትቀጽዕ እንተ ኾንካ፣ ንበዓል ደም ወይ ኣቐዲሙ ሰብ ንዝቐተለ ቅጻዕ። ክትህብ እንተ ኾንካ ድማ፣ ንዘመስግን ሰብ ሃብ። ገንዘብ ምስ እትሓትት፣ ንለጋስ ሰብ ተወገስ" ክብል ተዛረበ። ሱማማ ኣብ ሰለስተ ዝተፈላለዩ ኣጋጣሚታት ነቲ ኣቐዲሙ ዝተዛረቦ ዘረባ ደጋገሞ። ኣብ መበል ሳልሳዩ ነቢ ሰለላሁ ዐለይሂ ወሰለም ብምሕረት ንኽፍታሕ ኣዘዘ። ሱማማ ምስ ተፈትሐ፣ ካብቲ መስጊድ ብዙሕ ከይረሓቐ ብምኻድ ኣካላቱ ተሓጺቡ ተመልሰ እሞ፣ ብምሉእ ድልየቱ ኢስላም ተቐበለ። ከምዚ ክብል ድማ ተሰምዐ፣ "ኦ ሙሓመድ፣ ኣብ ገጽ ምድሪ ከም ወጅህኻ ገይሩ ዘጽልኣኒ ወላ ሓደ ኣይነበረን። እንተ ሕጂ እሞ ከም ወጅህኻ ገይሩ ዝፍተወኒ የልቦን። ወላሂ፣ ከም እምነትካ ገይረ ዝኸርሆ ሃይማኖት ኣይነበረንን። ሕጂ ግና ከምኡ ገይረ ዝፈትዎ የለን። ሕጂ ዑምራ ወይ ንኡስ ሓጅ ክገብር እደሊ ኣለኹ።" መልእኽተኛ ኣላህ ሰለላሁ ዐለይሂ ወሰለም ንውሳኔኡ ብምምጓስ ኣበሰሮ። ሓሳቡ ክፍጽም እውን ኣተባብዖ። ኣብ መካ ምስ በጽሐ፣ ቁረይሻውያን ንሃይማኖት ኣቦታቱ ራሕሪሑ ብምባል ወቐስዎ። ንሱ ግና ንወቐስኦም ብምንጻግ ኢስላም ከም ዝተቐበለ ኣረጋገጸሎም። ከም መርኣያ ጽኑዕ እምነቱ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ክሳዕ ዘየፍቀደ ንጣር እኽሊ ናይ ምድሪ የማማ ናብ መካ ከም ዘይኣቱ መሓለሎም። የማማ ኣብ ወሰናስን መካ እተደኮነት ንሱ ዝሹማ ዓዲ እያ። ከም ቃሉ ናብ መካ ዝኸይድ እኽሊ ከይጸዓን ከልከለ። እቶም ምኩሓት ቁረይሻውያን ከኣ ነቢይ ሙሓመድ ሰለላሁ ዐለይሂ ወሰለም ኣብ መንጎኦምን ኣብ መንጎ ሱማማህን ኣትዩ ከማልዶም ተማሕጸንዎ። ነቢ ሰለላሁ ዐለይሂ ወሰለም ድማ ከምኡ ገበረ። ወፍሪ በኒ ልሕያን። በኒ ልሕያን ኣብ ኣረጂዕ ን10 ሰሓባ ብማሕነቕቲ ከም ዝቐተሉ ኣይርሳዕን። ብዝተፈላለየ ምኽንያታት ሕነቶም ንጹሃት ሙስሊሚን ከይተፈድየ ስለ ዝጸንሐ፣ ጉዳዮም ንግዚኡ ተገዲፉ ነበረ። ኣንጻሮም ዝቐንዐ ህጹጽ ስጉምቲ ካብ ዘይተወስደሉ ምኽንያት ሓደ፣ መሬቶም ኣብ ሕምብርቲ ሕጃዝን ጥቓ ዶባት መካን ብምዃኑ እዩ። ናብዚ ቦታ እዚ ወፍሪ ምግባር ናብ ጥቓታ ቀንዲ ጸላኢቶም ዝኾነት ቁረይሽ ስለ ዘቕረቦም፣ ነቢይ ሰለላሁ ዐለይሂ ወሰለም ንግዚኡ ተወንዚፉ ክጸንሕ ወሰነ። ኣብ መንጎ ሙስሊሚን ቁረሻውያንን ካልኦት ቀቢላታት ኣዕራብን ዝነበረ ደማዊ ኩነታት ድማ ነቲ ኩነታት ኣብኢስዎ ነበረ። ሓይልን ሆይሆይታን ሓይልታት ኪዳን ወይ ኣሕዛብ ተሓምሺሹ ምስ ቀሃመ፣ ሚዛን ሓይሊ ናብ ሙስሊሚን ክዛዙ ድሕሪ ምጅማሩ፣ ነቢ መሓመድ ሰለላሁ ዐለይሂ ወሰለም ነቲ ኩነታት ብምምዝማዝ ስጉምቲ ክወስድ ወሰነ። በኒ ልሕያን ዓስቢ ጥልመቶም ዝረኽብሉ እዋን ከም ዝኣኸለ እውን ተሓበረ። ምእንትዚ፣ ኣብ ወርሒ ረቢዕል ኣወል ወይ ጂማደል ኡላ ሻድሻይ ዓመት ሂጅራ ብ200 ሙስሊሚን ተቓለስቲ ተሰንዩ ናብኣቶም ወፈረ። ጸላእቲ ንመኣዝን ጉዕዞኡ ከይፈልጡ፣ ናብ ምድረ ሻም ዝኸይድ ዘሎ ኣምሲሉ ተጓዕዘ። እሊ ምስ በለ፣ ናብ በጥን ቁራን ተጠውዩ ናብቲ ኣብ ልዕሊ ብጾቱ ዘሕዝን ፍጻሜ ዝተፈጸመሉ ቦታ በጺሑ ዱዓ ገበረሎም። በኒ ልሕያን ወረ ገስጓሱ ምስ ሰምዑ፣ ንሰፈራታቶም ራሕሪሖም ናብ ጥርዚ እምባታት ብምህዳም ኣምለጡ። ነቢይ ሰለላሁ ዐለይሂ ወሰለም ኣብ ቦታኦም ንኽልተ መዓልታት ብምጽናሕ ክምለስ ነቐለ። ንእግረ መንገዱ 10 ፈረሰኛታት ናብ ኩራዑል ቀሚም ዝተባህለ ቦታ ብምልኣኽ፣ ቁረሻውያን ነቲ እናዓበየ ዝኸይድ ዝነበረ ሓይሊ ሙስሊሚን ከም ዝርእዩን ከም ዝሰምዑን ገበረ። ድሕሪ 14 መዓልታት ከኣ ናብ መዲና ተመልሰ። ወፍርታትን ተልእኾታትን ይቕጽሉ። ቀዳማይ፣ ኣብ ሻድሻይ ዓመተ ሂጅራ ብዑካሻ ቢን ሚሕሳን ረዲየላሁ ዓንሁ ትምራሕ 40 ተቓለስቲ ዝሓዘት ጋንታ ናብቲ በኒ ኣሰድ ዝነብርዎ ኣልጋመር ዝተባህለ ቦታ ተላእከት። ጸላኢ 200 ኣግማሉ ራሕሪሑ ሃደመ። እተን ኣግማል ከኣ ናብ መዲና ተወስዳ። ካልኣይ፣ ብሙሓመድ ቢን መስለማ ረዲየላሁ ዓንሁ ዝምርሑ 10 ሙስሊሚን ናብቲ ብዙልቀሳህ ዝፍለጥ ደንበ በኒ ታዕለባህ ተላእኩ። ኣብቲ ቦታ ድሕሪ ምብጽሖም ንኸዕርፉ ምስ ደቀሱ፣ ኣድብዮም ክከታተልዎም ዝጸንሑ 100 ደቂ እታ ቀቢላ ብዘይካ ንሙሓመድ ቢን መስለማ ረዲየላሁ ዓንሁ ንኹሎም ቀተልዎም። ንሱ ግና ምስ ከቢድ መቑሰልቱ ከምልጥ ከኣለ። እዚ ፍጻሜ እዚ ኣብ ረቢዑል ኣወል ወይ ረቢዑል ኣኸር ናይ ሻድሻይ ዓመተ ሂጅራ ዘጋጠመ ነበረ። ሳልሳይ፣ ኣብ ልዕሊ በኒ ታዕለባ ሕነ ንምፍዳይ ብኣቡ ዑበይዳ ቢን ኣልጀራሕ ረዲየላሁ ዓንሁ ዝምርሑ 40 ሰባት ናብ ዙልቀሳህ ወፈሩ። ኣብታ ንሙስሊሚን ዘጥቅዑላ ለይቲ ተበጊሶም ምድሪ ምስ ወግሐ ብሃንደበት ህሩግ ስለ ዝበልዎም፣ ብዘይካ ሓደ ዝቖሰለ ኩሎም ናብ ጥርዚ እምባታት ሃደሙ። ንሱ እውን ድሒሩ ኢስላም ከም ዝተቐበለ ይፍለጥ። ኣብዚ ፍጻሜ እዚ ካብ ጸላኢ ብዙሕ ምርኮ ተሰልበ። ራብዓይ፣ ኣብ ተመሳሳሊ ዓመት ብዘይድ ቢን ሓሪሳ ረዲየላሁ ዓንሁ እትምራሕ ጋንታ ኣብ መርኣዝ ዛህራን ናብ ዝርከባ ዞባ ኣልጃሙም ተላእከት። ኣብ ጉዕዞ እንከለዉ ዝረኸብዋ ሓሊማ ዝስማ ሰበይቲ መዓስከር ጸላኢ በየን ከም ዘሎ ሓበረቶም። ናብኡ ከይዶም መጥቃዕቲ ብምፍናዎም ሒደት ምሩኻትን ብርኩት ምርኮን ሰለቡ። ድሒሩ መልእኽተኛ ኣላህ ሰለላሁ ዐለይሂ ወሰለም ነታ ሰበይቲ ነጻ ብምውጻእ ምስ ሓደ ካብ ብጾቱ ኣመርዓዋ። ሓምሻይ፣ ዘይድ ቢን ሓሪሳ ረዲየላሁ ዓንሁ ኣብ ወርሒ ጁማደል ኡላ ሻድሻይ ዓመተ ሂጅራ ን170 ፈረሰኛታት መሪሑ ናብ ኣልዒስ ዝተባህለ ቦታ ወፈረ። ዘይድ ነቲ ብኣቡል ዓስ ሰብኣይ ጓሉ ንነቢ ሙሓመድ ሰለላሁ ዐለይሂ ወሰለም ዝምራሕ ዝነበረ ቃፍላይ ቁራሽ ብምዕጋት ንኣግማሎም ወሰደ። ኣቡል ዓስ ሃዲሙ ኣብ እንዳ ሰበይቱ ማለት ዘይነብ ረዲየላሁ ዓንሃ ተዓቖበ። ሃብቱ ንኽምለሰሉ ኸኣ በዓል ቤቱ ንነቢ ሰለላሁ ዐለይሂ ወሰለም ክትምሕጸነሉ ለመና። ነቢ ሰለላሁ ዐለይሂ ወሰለም ገንዘቡ ሂቦም ክመልስዎ ብዘይ ምስግዳድ ኣመልከተሎም። ንሳቶም ድማ ዝዓበየን ዝነኣሰን ንብረቱ መለስሉ። ኣቡል ዓስ ናብ መካ ተመሊሱ እቲ ንብረት ንዘዝመልከቶ ሰብ ድሕሪ ምሃብ ኢስላም ተቐቢሉ ናብ መዲና ተሰደ። ነቢ ሰለላሁ ዐለይሂ ወሰለም ድሕሪ 3 ዓመትን መንፈቕን በቲ ቀዳማይ ውዕል መርዖም፣ ማለት በቲ ብኒካሕ ኣልኣወል ምስ ሰበይቱ ጸንበሮ። ምኽንያቱ ምእመናት ሙስሊሚን ናብ ከሓድያን ክኣትዋ ዝኽልክል ኣያህ ቅዱስ ቁርኣን ኣብቲ ግዜ እቲ ኣይወረደን ነይሩ። ኣይፋሉን ብሓድሽ ውዕል መርዓ እዩ ንዘይነብ ሂብዋ ዝብሉ እኳ እንተሃለዎ፣ እቲ ቅኑዕ ግን እቲ ቀዳማይ እዩ። ሻድሻይ፣ ኣብ ጁማድ ታንያ ናይ ተመሳሳሊ ዓመት ዘይድ ረዲየላሁ ዓንሁ ን15 ሰባት መሪሑ ኣብ ጠሪፍ ወይ ጠሪቕ ተባሂሉ ዝፍለጥ ቦታ ኣብ ልዕሊ በኒ ታዕለባ ሃንደበታዊ መጥቃዕቲ ፈነወ። እቶም በዱ ኣዕራብ ሃደሙ፣ 20 ኣግማሎም ከኣ ተሰልባ። ሻውዓይ፣ ኣብ ወርሒ ረጀብ ናይ ተመሳሳሊ ዓመት ህላወን ምንቅስቓስን ጸላኢ ንምግምጋም ዘይድ ረዲየላሁ ዓንሁ ምስ 12 ሰባት ብምዃን ናብ ዋዲ ኣልቀራህ ወፈረ። እንተኾነ ህዝቢ ናይቲ ቦታ ስለ ዝሃጀሞም ትሽዓተ ሙስሊሚን ተቐትሉ። ዘይድ ቢን ሓሪታ ረዲየላሁ ዓንሁ ሓዊስካ እቶም ዝተረፉ ግና ሃዲሞም ኣምለጡ። ሻሙናይ፣ ወፍሪ ኣልኸበጥ። እዚ ወፍሪ እዚ ኣብ ሻሙናይ ዓመተ ሂጅራ ቅድሚ ውዕል ሑደይብያ ብምፍጻሙ ይፍለጥ። ብመሰረት ጃብር ዘመሓላለፎ ሓዲስ፣ ኣቡ ዑበይዳ ቢን ኣልጀራሕ ረዲየላሁ ዓንሁ ዝመርሖም 300 ፈረሰኛታት ናይ ቁረሻውያን ቃፍላይ ንምክትታል ወፈሩ። እቶም ተቓለስቲ ሕጽረት ቀለብ ስለ ዘጋጠሞም፣ ኸበጥ ወይ ኣቑጽልቲን ኣእዋምን ክምገቡ ጀመሩ። በዚ ምኽንያት እዩ ኸኣ ሰራዊት ኣልኸባጥ ዝብል ቅጽል ዝተዋህቦም። ሓደ ካብኦም ነቲ ኣብቲ ሰራዊት ዘጋጠመ ጥሜት ምስ ረኣየ፣ ኣብ ዝተፈላለየ እዋናት በብሰለስተ እናገበረ ትሽዓተ ኣግማል ሓረደሎም። ድሕሪዚ ሓለቆም ኣቡ ዑበይዳ ረዲየላሁ ዓንሁ ልዕሊኡ ከይውስኽ ከልከሎ። እንተኾነ ባሕሪ ሓደ ግዙፍን ስቡሕን ዓሳ ኣቕረበሎም። ንኣስታት ክልተ ሰሙን ከኣ ንዕኡ ተቐለቡ። ናብ መዲና ምስ ተመልሱ ነዚ ዘጋጠሞም ኩነታት ንነቢ ሰለላሁ ዐለይሂ ወሰለም ኣዘንትውሉ። ንሱ ኸኣ፣ "እዚ ዓሳ ኣላህ ዝሃበኩም ሽሻይ እዩ እሞ ካብ ስግኡ እንተጥዕሙና ኣለኩም ዶ?" በሎም። ብመስርዕ ግዜ ክግምገም ከሎ፣ እዚ ፍጻሜ እዚ ቅድሚ ውዕል ሑደይብያ ዘጋጠመ እዩ። ምኽንያቱ ብድሕሪ እቲ ውዕል ሙስሊሚን ንቓፍላያት ቁረይሽ ምኩላም ኣቋሪጾሞ እዮም። ክቡራት ተኸታተልቲ መደብና፣ ኣብዚ ናይ ሎሚ ዘቕረብናዮ ታሪኽ ነቢና ሙሓመድ ሰለላሁ ዐለይሂ ወሰለም ብዙሕ ኣስተምህሮ ቀሲምኩም ክትኮኑ ብዙሕ እንዳተተስፈና፣ ስጋብ ኣብ ቀጻሊ ትሕዝቶና ንራኸብ ብሰላም ኩኑ። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.